ተኸታተልቲ፣ ኣቐድም ኣቢሉ ንመንበሪ ክራይ ገዛ ከምኡ እውን ንዝምድና ኣካራይን ተኸራይን ዝምልከት መምርሒ ወፂኡ ነይሩ። ብዛዕባ እዚ መብርሂ ክህበና ኣብ ስቱድዮና ዓዲምናዮ ዘለና ኣምባሳደር ማሕሙድ ዓሊ ሕሩይ፣ ጠቕላላ ኣካያዲ ቤት ጽሕፈት ሚኒስትሪ ዞባዊ ምምሕዳራት እዩ። ኣምባሳደር ማሕሙድ ዓሊ ሕሩይ፣ እንኳዕ ደሓን መጻኻ። ቅድሚ ክልተ ወርሒ፣ ካብ ወርሒ 8 ጀሚሩ ተግባራዊ ዝኸውን ኣብ መንጎ ንመንበሪ ዝካረ ገዛውቲ ሕጋዊ ውዕል ክግበር ዝድንግግ መምርሒ ወፂኡ ነይሩ። ቀንዲ ዕላማ ናይዚ መምርሒ እዚ እንታይ እዩ? መጀመርታ የቐንየለይ። ምናልባት እዚ መምርሒ እዚ ሓድሽ፣ ፍሉይ፣ ንመጀመርታ ግዜ ዝወፅእ ዘሎ ኣይኮነን። እዚ መምርሒ እዚ መቐፀልታ ናይቲ ካብ 92 ምስ ምምላስ ዝተሃገረ ኣባይቲ ናብ ዋናታቱ ዝተኣወጀ ኣዋጅን ምስኡ ተኣሳሲሮም በብእዋኑ ኣብ ባይታ ዝረአ ናይ ክራይ መጠንን ዝምድናታት ኣካረይትን ተኻረይትን ኣብ ግምት እናኣተወ፣ ምምሕያሽ እናተገብረሉ ካብ ግዜ ናብ ግዜ ዝወፅእ ዝነበረ ናቱ መቐፀልታ እዩ ማለት እዩ። ዕላምኡ እንታይ እዩ ንዝብል ሕቶ፣ ምናልባት ሓደ ካብቲ ነዚ ሕጂ ኣብ ባይታ ንርእዮ ዘለና፣ ካብ ግዜ ናብ ግዜ እናናሃረ፣ ናህሪ እናወሰኸ፣ ብፍላይ ኣብቶም ብደመወዝ ዝነባበሩ ሰራሕተኛታት መንግስትን ኣብ ናይ ውልቀ ትካላት ዝሰርሑን ስድራ ቤታት ሃሳይ ዝኾነ ከቢድ ናይ መነባብሮ ጸቕጢ፣ ሻቕሎት እናፈጠረ ክመጽእ ዝጸንሐ ዘይሕጋዊ ናህሪ ናይ ክራይ ናብቲ ንቡር ርትዓዊ ሕጋዊ መስመሩ ንምምላስ እዩ እቲ ቀንዲ ዕላምኡ። እዚ ማለት እንታይ እዩ? ሓደ፣ ናይ ስርዓት ምክትታልን ምቁጽጻርን ሓይልካ፣ ሓደ ምዕሩይ ናይ መጠን ክራይ ኣቐሚጥካ፣ ሓደ እቲ ተኻራያይ ብናህሪ ዋጋ ክራይ ከይህሰን፣ ብናይ ዊንታዊ ዝኾነ ናይ ገዛ ምልቃቕ ሕቶ ከይህሰን፣ ብኻልኣይ ደረጃ እውን ኣካራይ እውን ካብቲ ኣፍሲስዎ ዘሎ ወይ ከዓ ዝገበሮ ወፃኢ፣ ዝገበሮ ወፍሪ ወይ ማል፣ ርትዓዊ ዝኾነ ሕጋዊ እቶት ወይ ከዓ ጥቕሚ ንኽረክብ እዩ። ብሳልሳይ ደረጃ ዝመጽእ እውን እቲ ኩሉ ሻዕ ሰብ ካብኡ ክሃድም ዝደልን እሞ ዘይተርፈካ ሕጋዊ ግብሪ መንግስቲ ከም ዝኽፈል፣ ከም ዝእከብ ንምግባር እዩ እቲ ቀንዲ ዕላማ ናይዚ መምርሒ እዚ። ሕራይ ኣምባሳደር ማሕሙድ፣ ከምዚ ክግለጽ ዝጸንሐ እቲ መምርሒ ካብ ዝወጽእ ዳርጋ ክልተ ወርሒ ገይሩ ኣሎ። እሞ ረብሓ ናይዚ ወጺኡ ዘሎ ሕጋዊ ኣሰራርሓን ስኑድ ውዕል ክራይ ኣባይትን እንታይ እዩ? ኣብ መንጎ ኣካረይትን ተኻረይትን ዝፈጥሮ ዝምድና ኸ እንታይ ክመስል እዩ? ልክዕ እዩ። ኩሉ ሻዕ ብሕጋዊ ኣገባብ፣ ብሕጋዊ ኣሰራርሓ ምስራሕ ዝመስሎ የለን። ሓደ ካብቲ ጸገም ዘይሕጋዊ ኣሰራርሓ ብሕጊ ዝሕትት ምዃኑ፣ ይሕትት ጥራይ ዘይኮነ እውን ከከም ክብደቱ እውን ሕጋዊ ስጉምትን መቕጻዕትን እውን ክውሰድ ይኽእል እዩ ማለት እዩ። ስለዚ ሕጋዊ ኣሰራርሓ ትሰርሕ እንድሕር ኣለኻ፣ ካብዚ ሕጋዊ ተሓታትነት ትድሕን ኢኻ ማለት እዩ። ብኻልኣይ ደረጃ ሓደ ስኑድ ምዝጉብ ውዕል ክራይ ኣብ መንጎ ኣካረይትን ተኻረይትን እንተዘየሎ ዝፍጠር ናይ ምጥልላም፣ ናይ ምክሕሓድ፣ ናይ ባእሲ፣ ናይ ቅርሕንቲ፣ ናይ ጽልኢ ሃዋህው እዩ ዝፈጥር። ሕጋዊ እንተኾይኑ ግን ኣብ ሕጊ ዝተመስረተን ስኑድ ሰነድ እንድሕር ኣሎ ኮይኑ ግን እቲ ኣብ መንጎ ኣካራይን ተኻራይን ዝህሉ ዝምድና እውን ንገዛ ርእሱ ሕጋዊ ስለ ዝኸውን እዚ ክብሎ ዝጸናሕኩ ናይ ኣብ መንጎ ኣካራይን ተኻራይን ዝፍጠር ናይ ቅርሕንትን ናይ ዘይምቅዳውን ናይ ምስሓብን ኩነታት እውን ኣይህሉን እዩ ማለት እዩ። ስለዚ ሕጋዊ ኣሰራርሓ ብሓደ ወገን፣ እቲ ትገብሮ ውዕላት እውን ክትስንዶ እንከለኻ ኩሉ ሻዕ ንኽልቲኡ ወገን ረብሓ ኣለዎ ክንብል ንኽእል ኢና። ንኣብነት ኣብዚ ሕጂ ንሕና ሚኒስትሪ ዞባዊ ምሕዳራት ኣብ መወዳእታ 2016 ኣብ ባይታ ዘሎ ኩነታት ናይ ክራይን ዝምድናታት ኣካራይን ንምድህሳስ ዘበገሶ ወይ ከዓ ዝገበሮ ዘካየዶ መጽናዕቲ ነይሩ። ኣብዚ መጽናዕቲ ንኣብነት ካብቶም ኩሎም ኣብቲ መጽናዕቲ ዝተሳተፉ ወይ ከዓ እቲ ዝቐረበ ፎርምታት ዝመልኡ 60 ሚእታዊት ካብ ተኻረይቲ ሕጋዊ ውዕል ኣይነበሮምን። 60 ሚእታዊት ሕጋዊ ውዕል ኣይነበሮምን። ካብዞም ተኻረይቲ፣ ካብቶም ኣካረይቲ እውን 55 ካብ ሚእቲ ዝበጽሕ ግብሪ መንግስቲ ኣይክፍሉን ጸኒሖም። ስለዚስ፣ ባይታ እቲ ዘይሕጋዊ ኣሰራርሓ ሳዕሪሩ፣ ክሳብ ክንደይ ሳዕሪሩ ከም ዝጸንሐ ዘርእየካ ሓበሬታ እዩ ማለት እዩ እዚ። ስለዚ ንሕና ብዝከኣል መጠን ኩሉ እቲ ኣብ መንጎ ኣካራይን ተኻራይን ዘሎ ዝምድና በቲ ሕጋዊ መንገዲ፣ በቲ ርትዓዊ መንገዲ፣ በቲ ኣብ መንጎኦም ጽቡቕ ዝምድና ዝፈጥር ሕጋዊ ኣሰራርሓ፣ ሕጋዊ መንገዲ ክኸይድ ኣለዎ ንብል። ብቐንዱ ብቐንዱ ድማ እቲ ዝግበር ውዕላት ኩሉ ሻዕ ስኑድ ምዝጉብ ክኸውን ኢና ንደሊ እሞ፣ እቲ ዘይሕጋዊ ኣሰራርሓ ከኣ እዚ ዝበልክዎ ሕጋዊ ተሓታትነት ከም ዘለዎ ኣብ ግምት ኣእቲና፣ ካብ ሕጂ ንድሓር እውን እቲ ጥሕሰት ኣብ ዝህልወሉ እዋን፣ ዘይሕጋዊ ኣሰራርሓ ኣብ ዝህልወሉ እዋን ድማ ከከም ክብደቱ ብኣግኡ ቅልጡፍ ስጉምቲ ከም ዝውሰድ ክግበር እዩ ማለት እዩ። ሕራይ፣ ኣምባሳደር ማሕሙድ፣ መምርሒ ክራይ ገዛን ተኻረይትን ኣካረይትን ደረጃ ሃገር ክስራሓሉ ተባሂሉ ብዞናት ዝተኸፋፈለ ደረጃታት ወፂዎ ኣሎ። እዚ ምስቲ ናይ ዞባ ማእከል ናይ ዞናት ምክፍፋል ኣብ ካልኦት ዞባታት ብኸመይ ክሰርሕ? ልክዕ እዩ። ዞባ ካብ ዞባ ይፈላለ እዩ። ብምንታይ ይፈላለ እንተበልከኒ፣ ሓደ ብዓይነት ደረጃ ናይ ኣባይቲ ይፈላለ እዩ። ካልኣይ ብትሕቲ ቅርፂ ይፈላለ እዩ። ብማሕበራዊ ኣገልግሎታት፣ ብኣቕርቦት ማሕበራዊ ኣገልግሎታት እውን ይፈላለ እዩ። ስለዚ እዚ ፍልልያት እናሃለወ፣ እዚ ፍሉይ ኩነታት ናይ ነፍሲ ወከፍ ዞባ እናሃለወ፣ በቲ ቅድሚ ሕጂ ኣብ ሓደ ዞባ ስራሓሉ ዝነበረ ኣገባብ ወይ ከዓ ምክፍፋል ክሰርሕ ኣይትኽእልን ኢኻ። ስለዚ ኣብዚ መምርሒ እዚ እንታይ እዩ ተገይሩ ዘሎ? ንፍሉይነትን ኩነታትን ናይዘን ንብለን ዘለና ዝተፈላለየ ኩነታት ዞባታት፣ ዞባታት ጥራይ ዘይኮነ እውን ኣብ ውሽጢ ሓደ ዞባ እውን ከተማ ካብ ከተማ እውን ክፈላለ ይኽእል እዩ። ስለዚ ብዝከኣል መጠን ምእንቲ ብሃገር ደረጃ ኣብ ኩለን ዞባታት ክሰርሕ እዚ መምርሒ እዚ ናይ ዞባታት፣ ናይ ዞናታት ምክፍፋል መጽናዕቲ ከም ዝግበር ተገይሩ። እዚ መጽናዕቲ እዚ ድማ ኣብ መወዳእታ ብሃገር ደረጃ ይሰርሕ እዩ ተባሂሉ ኣብ ሓደ ብዝንብሎ ዘለና። ስለዚ እቲ ብኣርባዕተ ዞና ተኸፋፊሉ ዝነበረ፣ ኣብ ሓደ ዞባ ዝሰርሕ ዝነበረ ምክፍፋል ናብ 10 ዞናታት ከም ዝዝርጋሕ ተገይሩ ኣሎ ማለት እዩ። ሕጂ ናብ 10 ዞናታት ምዝርግሑ ኸዓ ነፍሲ ወከፍ ዞባ ምስ ኩነታታ፣ ምስ ፍሉይነታ ዝሰማማዓ ከስርሓ ዝኽእል ዓይነት ምክፍፋል ክትጥቀም ትኽእል እያ። ብኡ መሰረት ድማ በቲ ወፂኡ ዘሎ ሰሌዳታት ድማ እቲ ክሰማማዓ ዝኽእል መወሰኒ ክራይ ኣባይቲ ሰሌዳ እውን ክትመርፅ ትኽእል እያ። ድሮ እውን ኩለን ዞባታት ከስርሓን ዝኽእል ዝሰማማዓን ምስ ኩነታተን ዝኸይድ መወሰኒ መጠን ክራይ ሰሌዳታት እውን መሪፀን ተዳልየን ኣለዋ ማለት እዩ። እዚ እውን ከም መበገሲ ይኹን እምበር በብእዋኑ እዚ ሕጂ ኣብ ትግባረ ዝኣቱ ዘሎ ምክፍፋል ብፍላይ ኣብተን ዞባታት በብእዋኑ እናተገምገመን ምስትኽኻል እናተገብረሉን ክኸይድ እዩ ማለት እዩ። ሕራይ ኣምባሳደር ማሕሙድ ዓሊ ሕሩይ፣ ኣብዘን ዝሓለፈ ዓመታት ኣብ መንጎ ኣካረይትን ተኻረይትን ዘይምቅዳው ክፍጠር ጸኒሑ እዩ። እንታይ ማለት እዚ? ውጻለይ ኣይወጽን እየ፣ ውጻለይ ኣይወጽን እየ፣ ዝተፈላለየ ምስምስ እንዳፈጠርካ። ስለዚ ኣካራይ ገዛ ንተኻራይ በየናይ ኣገባብ እዩ ከልቅቖ ዝኽእል? በየናይ እዩ ዝግደድ? ምናልባት ኣብቲ መምርሕታት ወፂኡ እንተልዩ። ሕጂ እንታይ እዩ? እዛ ጽብቕቲ ሕቶ እያ። ተኻራይ ብዘይ ምኽኑይ ምኽንያት፣ ብዘይ ሕጋዊ ምኽንያት፣ ብዊንታ ምእንቲ ከይለቅቕ፣ ዋላ ኣብቲ ናይ ቅድሚ ሕጂ ዝወፅእ ዝነበረ መምርሒታት ንበሎ፣ ሕጋዊ ምልክታት ንበሎ፣ ይንጸር ዋላ እንተነበረ፣ ኣብዚ ናይ ሕጂ እውን እዚ ዝብሎ ዘለኹ ዘይምኽኑይ ወይ ከዓ ናይ ምግዳድ፣ ብዊንታ ናይ ምግዳድ ስጉምቲ ከይህሉ ምእንቲ፣ ኣብዚ መምርሒ እዚ ሽዱሽተ መልቀቂ ረቋሒታት ወይ ኩነት ተነጺረን ኣለዋ። እንታይ እየን እተን ሽዱሽተ መልቀቂ ረቋሒታት? ሓደ ተኻራይ ካብቲ ተኻሪዎ ዘሎ ገዛ ክለቅቕ ዘገድዳ ንዝብል ሕቶ፣ ሓደ ኣካራይ ባዕሉ ክሰፍሮ ምስ ዝደሊ እቲ ገዛ፣ ባዕሉ ክሰፍሮ ክንብል እንከለና ግን መንበሪ ገዛ ዘይብሉ ምስ ዝኸውን ማለት እዩ። ሓደ። ካልኣይ ኣካራይ ብርኪ ዝወፁ ደቁ ኣለዉ ወይ መንበሪ ዘይብሎም ወለዱ ኣለዉ። ስለዚ ብርኪ ዝወፁ ደቁን ወለዱን መንበሪ ገዛ ኣብታ ከተማ እናነበሩ መንበሪ ገዛ እንድሕር ዘይብሎም ኮይኖም፣ እዚ ሓደ ካብቲ መልቀቂ ነቲ ተኻራይ ክኸውን ይኽእል እዩ ማለት እዩ። ሳልሳይ ረቋሒ እንታይ እዩ? ኣካራያይ ምስቲ ተኻራያይ ብትሰማማዓሉ ውዕል፣ እቲ ተኻራያይ ማለት ተኻራያይ ምስ ኣካራያይ ንኽኸፍሎ ዝተሰማማዓሉ ወርሓዊ ክፍሊት ኣብ ውሽጢ ክልተ ወርሒ ምስ ዘይከፍል፣ ሓደ ካብቲ እውን እዚ መውፅኢ ረቋሒ ክኸውን ይኽእል እዩ ማለት እዩ። ሳልሳይ፣ እቲ ተኻርዩ ዘሎ ገዛ ኣብ ሰብን ንብረትን ዕንወት ዘወርድ ኩነታት እንድሕር ኣጋጢሙ እሞ ኸዓ ብመሃንድሳት እንተ ደኣ ተረጋጊጹ እዚ ወሪዱ ዘሎ ዕንወት ሃሳይ እዩ፣ ኣብ ሰብን ኣብ ንብረትን ዕንወት ከወርድ ይኽእል እዩ ዝብል መደምደምታ እንድሕር ተበጺሑ እዚ እውን ሓደ ካብቲ መልቀቂ ረቋሒ ማለት እዩ። ራብዓይ ተኻርያይ እቲ ዝተኻርይዎ ገዛ ንኻልእ ሰብ ኣካርይዎ ምስ ዝርከብ። እቲ ሻትያይን ናይ መወዳእታን ከ እንታይ እዩ? ተኻርያይ ተኻርይዎ ዘለዎ ገዛ ኣብ ዘይሕጋዊ መዓላ ምስ ዘውዕሎ። ስለዚ እዚኦም ሽዱሽተ መልቀቂ ረቋሒታት ተነጺሮም ኣለዉ ኣብዚ መምርሒ እዚ። ምናልባት ምዚ ዝኸይድ እንታይ እዩ? ኣብ መንጎ ተኻራይን ኣካራይን ዘይምርዳእ ምስ ዝፍጠር፣ ምስሓብ ምስ ዝፍጠር ብኸመይ ይፍታሕ ብኸመይ ይተሓዝ ዝብል ሕቶ እውን ምዚ ተኣሳሲሩ ዝኸይድ እዩ። ልክዕ እዚ ኣብ መንጎ ተኻራይን ኣካራይን ዝፍጠር ዘይምርዳእ ወይ ክርክር ወይ ምስሓብ ምስ ዝህሉ ኣዋጅ ናይ ቁጥሪ ኣዋጅ 167/12 ብኮማዊ ቤት ፍርዲ ይውሰን ወይ ከዓ ይረአ እዩ ዝብል። ስለዚ ኣብ መንጎ ኣካራይን ተኻራይን ዝፍጠር ዘይምስሓብ ወይ ዘይምርድዳእ ብኮማዊ ቤት ፍርዲ ይውሰንን ይረአን ብመሰረት ኣዋጅ ወፂኡ ዘሎ ማለት እዩ። ምናልባት ቅድሚ ኣዲ ሕቶ ምሕታቱ ኣነ ከነፅራ ዝደለኹ ገለገለ ኣካረይቲ ከምቲ ዝበልካዮ መንበሪ ኣባይቲ ዘይብሎም ኣብታ ከተማ ዝነብሩ ናይ ግድን እቲ ኣካራይ ደቀይ ከስፍረሉ እየ ስድራይ ከስፍረሉ እየ ኢሉ ከልቅዖ። ግን ጓለይ ክትመፅያ ወይ ወደይ ክመፅእ ካብ ደገ ኢሎም እውን ቅድሚ ኩነታት ቅድሚ ዝኣገረ እንታሽሙ ክስታይ ዝገብሩ ኣለዉ። እዚኦም ከ ከመይ እዮም ክረኣዩ? ልክዕ እሰን፣ ሕጂ እንታይ እዩ ኩሉ ሻዕ መምርሒ ንፁር፣ እዚ መምርሒ እዚ ንፁር እዩ። እዘን ሽዱሽተ ኣቐሚጥወን ዘሎ እንተዘይኮይናን ሕጂ እንታይ ማለት እዩ? ካብዚ ወፃኢ ዘሰሓሕብ ወይ ከዓ ዘየረዳድእ እንድሕር ኣሎ ኮይኑ ኮማዊ ቤት ፍርዲ እቲ ንብሎ ዘለና ኣብ መንጎ ኣካራይን ተኻራይን ወፃለይ ኣይተወፅእን ኻ ከም ዘለኒ ከም ዘለኒ ዝበሃል እንድሕር ኮይኑ እቲ ኮማዊ ቤት ፍርዲ እዚ መምርሒ ኣለዎ። እዋ። በዚ መምርሒ እዚ ካልኦት ካብዚ ወፃኢ እዚ ዝረኣዩ ምዕባለታት ኩነታት እንድሕር ኣለዉ ኮይኖም ከዓ ከም ተቐድም ዝጠቐስክዎ እቲ ኮማዊ ቤት ፍርዲ ነዚ ጉዳይ እዚ ክርእዮ ይኽእል ማለት እዩ። ሕራይ ኣምባሳደር፣ መንግስቲ በቲ ውፅእዎ ዘሎ መምርሒ፣ ክራይ ዝውሰን በቲ ናይ ገዛ ዓቐንን ስፍሓትን እዩ። እዚ ብኸመይን ብመንን እዩ ዝካየድ? ሕጂ እንታይ እዩ? መጠን ክራይ ዝውሰን ከምዛ ዝጠቐስካያ ብስፍሓት ናይቲ ሒዝካዮ ዘለኻ ገዛን ምስኡ ድማ እቲ ገዛ ዝርከበሉ ከባብን ወይ ዞን። እዚ እቲ መጠን ክራይ መወሰኒ እዩ ማለት እዩ። ኣብ ዋላ ከምቲ ኣብ ሰሌዳታት ተጠቒሱ ዘሎ ዓቐንን ስፍሓትን ናይቲ ሒዝካዮ ዘለኻ ገዛ ብመን ይውሰን ንዝብል ሕቶ ኣካራይን ተኻራይን ብሓባር ብስምምዕ ዝውስንዎ እዮም፣ ይውስንዎ ማለት እዩ። ብሓባር ክውስንዎ ኣይተረዳድኡን ኣይተሰማምዑን። ንኣብነት ኣብቲ ምዕቃን ማለት እዩ። እንድሕር ዘይተሰማሚዖም መንጎኛ ገይሮም ክፈትሕዎ ይፅዕሩ። መንጎኛ ገይሮም እውን ክፈትሕዎ ኣይከኣሉን። ኣብ መወዳእታ ምምሕዳር ክራይ ኣባይቲ ምስ ክፍሊ ህንፃዊ ልምዓት ናይቲ ዞባ ተረዳዲኡ ብመሃንድሳት ከም ዝዕቀን ይግበር ማለት እዩ። ስለዚ እቲ መጀመርታ ግን ብናይ ክልቲኦም ስምምዕ እዩ ዝዕቀን። ምርዳእ ምስ ዘይህሉ ግን ከምዛ ዝበልክዎ መጀመርታ መንጎኛ፣ ድሓር ድማ ብመንገዲ ምምሕዳር ክራይ ኣባይትን ክፍሊ ህንፃዊ ልምዓት ብመሃንድሳት ከም ዝዕቀን ይግበር። እዚኣታ መስርሕ ናይ ምዕቃንን ኣብ መወዳእታ እቲ ዓቐን ምስ ተሰማምዑን እቲ ዝርከቦ ዞና ወይ ከባቢ ምስ ተፈልጠን በቲ ወፂኡ ዘሎ ሰሌዳታት ድማ እቲ ቅማረ ይግበር ማለት እዩ። እቲ ተመን ይውሰን ማለት እዩ። እቲ ዋጋ ይውሰን፣ መጠን ክራይ ይውሰን ማለት እዩ። እዚኣ እታ መስርሕ ናይ ምዕቃንን ናይቲ ዝካረ ገዛ። እሞ ኣምባሳደር ማሕሙድ፣ ኩላህና ከም እንፈልጦ ኩሎም ዝወፁ ኣዋጃት፣ መምርሕታት፣ ድንጋጌታት፣ ምቁፅፃርን ምክትታልን እንተዘይተገይሩሎም ኣብ ግብሪ ይውዕሉን እዮም። ጥሕሰት ይፍጠር ማለት እዩ። እሞ ኣብዚ ናይ ስኑድ ውዕል ኣካረይትን ተኻረይትን ጥሕሰት ንኸይፍፀም እንታይ ዓይነት መካኒዝም ወይ ናይ መቋፀሪ ሜላ ኣለዎ እዚ ሚኒስትሪ እዚ ወይ እቲ ኣዋጅ ወይ እቲ መምርሒ? ልክዕ እንታይ መስለካ፣ ሕጂ ሓደ ካብቲ ነዚ ቅድሚ ሕጂ ዝወፅእ ዝነበረ መምርሒታት፣ ከምቲ ዝድለ ምቁፅፃር ምክትታል ይግበረሉ ስለ ዘይፀንሐ፣ ቀጻልነት ዘለዎ ምክትታል ምቁጽጻር ብዘይ ምጽንሑ ሓደ ካብቲ ነቲ መምርሒታት ካብ ግዜ ናብ ግዜ እናዘለቐ ኣብ መወዳእታ ድማ ንጥሕሰትን ንዘይሕጋዊ ኣገባብ ኣሰራርሓን ዕድል እናኸፈተን ክመጽእ ጸኒሑ። ኣብዚ ሕጂ ከምዚ ዝሕሰብ ዘሎ ወይ መሰረት እዚ መምርሒ እንታይ እዩ? ሓደ እቲ ናይ ምቁጽጻርን ምክትታልን ስርዓት ኣሓይልካ ሓደ። ካልኣይ እዚ ንብሎ ዘለና ኣብያተ ጽሕፈት ምምሕዳር ክራይ ኣባይቲ ንብሎ ዘለና ኣብ ዝሓለፈ ተመክሮና ኣብ ውሱናት ከተማታት እዩ ተሓጺሩ ጸኒሑ። ኣብ ውሱናት ከተማታት፣ ኣብ ውሱናት ከተማታት ጥራይ ዘይኮነ እውን ከም ኣድማዕነትን ከም ዓቕምን ከምቲ ዝድለ እዚ ንዛረበሉ ዘለና ናይ ምክትታልን ምቁጽጻር መስርሕ ወይ ኣገባብ ይገብር ነይሩ፣ ቀጻልነት ዘለዎ ምቁጽጻር ምክትታል ይገብር ነይሩ ንምባል እውን የጸግም። ሕጂ ግን እንታይ እዩ እቲ ንብሎ ዘለና? ሓደ እዚ ኣብ ውሱን ከተማታት ዝነበረ ኣብያተ ጽሕፈት ናይ ምምሕዳር ክራይ ኣባይቲ ካብ ዞባ ናብ ታሕቲ ገጹ ናብ ንኡሳን ዞባታት ደረጃ ከም ዝወርድ ምውራድ ጥራይ ዘይኮነ ብዓቕሚ ሰብ ብናይ ምቁጽጻር ብቕዓት ከም ዝሕይል ክግበር ሓደ ካብቲ መቆጻጸሪ ተባሂሉ ዘሎ እዩ። ካልኣይ መቆጻጸሪ ዝኸውን እንታይ እዩ? ጥሕሰት ዝፍጽም ኣካራይ ይኹን ተኻራያይ መምርሒ ዘየኽብር፣ ሕጊ ዘየኽብር እንድሕር ኣሎ ኮይኑ ብዘይ ወዓል ሕደር ብኣግኡ ናብ ሕጊ ከም ዝቐርብን ስጉምቲ ከም ዝውሰዶ፣ ኣብ ልዕሊኡ መቕጻዕቲ ከም ዝውሰድ ክግበር ክኽእል ኣለዎ። ስለዚ እዚ ሓደ መካኒዝም እዩ። ግን ኣብዚ ክጠቕሶ ዝደሊ እንታይ እዩ? ምምሕዳር ክራይ ኣባይቲ ኣለዋ፣ ምምሕዳራት ኣሎ፣ ኩሉ እቲ ኣብቲ ዞባ ንበሎ ዋላ ብሃገር ደረጃ ነዚ ነገር ብሓላፍነት ወሲዱ ዝከታተልን ዝመርሕን ኣሎ። እዚ ግን እኹል ኣይኮነን። እዚ ናይ ምቁጽጻርን ምክትታልን ሕቶ ነዚኣን ቤት ጽሕፈታት ጥራይ ዝግደፍ ኣይኮነን። ናይ ኩሉ ህዝቢ ሓላፍነት እዩ። ህዝቢ እንድሕር ኣብ ትግባሬ ናይዚ መምርሒ እዚ ኣብ ጥሕሰት ንኸይፍጸም ምክትታል ዝገብር፣ ምቁጽጻር ዝገብር እንድሕር ኣሎ ኮይኑ፣ ብኣግኡ ድማ እቲ ዝረኣዮ ናብቲ ዝምልከቶ ኣካል እንድሕር እናሓበረ መጺኡ፣ እዚ ንብሎ ዘለና ሓደ ካብቲ መቆጻጸሪ፣ ብዓቢኡ እቲ መቆጻጸሪ ዓቢ ናይ ህዝቢ እዩ። ኣብ ባይታ ትርእዮ ኣብ ገለገለ እዋናት ባዕልኻ ኣብ እቲ ዘይሕጋዊ ኣሰራርሓ፣ ባዕልኻ ኣብ ጥሕሰት ናይቲ መምርሒ እናተሳተፍካ ከለኻ ምቁጽጻር የለን፣ ድኽመት ኣሎ፣ ምክትታል የለን እናበልካ ንኻልእ ክትነቅፍን ንኻልእ ክተማርርን እውን ዋላ ብሕልና እውን ቅቡል ኣይኮነን፣ ግቡእ እውን ኣይኮነን። ስለዚ እቲ ዕማም ከም እዚ ናይ ምክትታልን ምቁጽጻርን ዕማም ናይ ኩልና ዕማም እዩ፣ ናይ ህዝቢ ዕማም እዩ ብዓብዩ። ጥራይ እዚኦም ብሓላፍነት ይውሰድዎ እምበር ህዝቢ በብከባቢኡ ናይ ምምሕዳራት ኣካላት ንበሎም፣ ናይ ህግደፍ ኣካላት ንበሎም፣ ማሕበራውያን ሓይልታት ንበሎም፣ ናይ ባይቶታት ወከልቲ፣ ናይ ህዝቢ ወከልቲ ንበሎም፣ እዚኦም ኩሎም ኣብ ከከባቢ ኣለዉ። ካብኦም ከዓ ስውር ኣይኮነን እቲ ዝግበር ጥሕሰትን እቲ ዘይሕጋዊ ኣሰራርሓ። ስለዚ ብሓባር ኮይና ነዚ ትግባረን ናይዚ መምርሒ እዝን ጥሕሰት ንኸይፍጸም ከዓ ኩልና በብመንገድና እንድሕር ተቆጻጺርና ኢና ኣድማዒ ዝኾነ ስራሕ ወይ ከዓ እዚ ንብሎ ዘለና መምርሒ ብግቡእ ብሕጋዊ መንገዲ ክኸይድ ዝኽእል። ሕራይ፣ ትግባረ ናይዚ መምርሒ እዚ በቲ ዝተባህለ ናይ ግዜ መቓን ኣይከደን። ኣምባሳደር ማሕሙድ፣ ዛጊት ኣብ ኣተጋግብርኡን ቅጥዕታት ኣተሓሕዝኡን ኣብ ምንታይ ደረጃ በጺሑ ኣሎ? ልክዕ እዩ። ብሓደ ሓደ ካብ ምቁጽጻርና ወጻኢ ዝኾነ ውድዓዊ ኩነታት፣ ሓደ ካብኡ እውን ምናልባት ንሓብኦ ነገር የለን። ብሃገር ደረጃ ክትጥቀመሉ ትደሊ መዋዓሊ ፎርም ንገዛ ርእሱ ሓደ ካብቲ ምድንጓዩ፣ ሓደ ካብቲ ነዚ ንብሎ ዘለና ትግባረ ቁሩብ ዘደንጎየ እዩ። እዚ ጥራይ ዘይኮነ እውን ኣብ ሓደ ዞባ ዝነበረ ብደረጃ ሃገር ወዲብካ ኣሐይልካ ትምስርቶ ወይ ከዓ ተቆሞ ኣብያተ ጽሕፈታት ዘድሊ ትሕተ ቅርጺ ንበሎ፣ ካልእ ካልእ ንበሎ፣ ኩሉ እዚ እውን ቀሊል ኣይኮነን። ግን ብዝከኣል መጠን እዚ እውን ንዓና ይሰክፈና እዩ። ኣብታ ዝተባህለታ ግዜ ዘይምጅማሩ ግን ሓደ ሓደ እዋን እቲ ውድዓዊ ካብ ናትካ ምቁጽጻር ወጻኢ ዝኾነ ኣብ ዘጋጥመሉ እዋን ድማ ዝግበር ነገር ስለ ዘየሎ፣ ግን ሕጂ እዚ ዝብሎ ዘለኹ ነዚ ትግባረ ኣደንግዩ ዘሎ ሓደ ሓደ ጸገማት ንበሎ ወይ ከዓ ቴክኒካዊ ነገራት ንበሎ ኣብ ዝሓጸረ ግዜ ተማሊኡ እቲ ትግባረ ክጅመር እዩ እቲ መደብ ዘሎ እሞ ኣብዛ ሓጸረ እዋን እምበር ንዓና እውን ኣብቲ ግዜኡ ዘይምትግባሩ እውን ዘሰክፈና እዩ። ብዙሕ እውን ኣይከደን ኣሎ። እዚ ህዝቢ እውን ክርድኣና፣ እቲ ጸገማት እውን ንጠቕሶ ዘለና ሲ ምኽንያት ንምግባር ኣይኮነን፣ ግን እቲ ሓበሬታ ንምሃብ ጥራይ ስለ ዝኾነ ብዝከኣል መጠን ድማ ኣብ ዝሓፀረ እዋን ትግባረ ክኣቱ እዩ ኢና ዘለና። እቲ ወርሒ 8 ናይ ወርሒ ግዜ ኣሕሊፉ ኣሎ፣ ግን ብዝከኣለና መጠን ኣብዚ እዚ ንብሎ ዘለና እውን ኣብ መስራሕ ኣሎ። ኣብ ዝሓፀረ እዋን እውን ተማሊኡ እቲ ትግባረ ክጅመር እዩ። ምናልባት ክቕድመካ ገብረ መስቀል፣ ማለት ካብ ወርሒ 8 ድዩ ተመሊሱ ተግባራዊ ክኸውን ማለት ካብ ወርሒ 8 ካብታ እተኣወጀተላ ግዜ እቲ ትግባረ ካብ ወርሒ 8 ተግባራዊ ዝኸውን እቲ ውሳነ፣ እቲ መምርሒ። ኣይ፣ ጽቡቕ። ሕራይ እንታይ ይመስለካ? ካብ ሕጋዊ ኣሰራርሓ ሃዲምካ ኣብ ዘይሕጋዊ ኣሰራርሓን ውዕልን ምእታው እቲ ቀንዲ ተሃሳይ ከምቲ ቀዲምካ ዝገለጽካዮ ዓንተቦ እቲ ሰራሕተኛታት መንግስትን ካልኦት ቀጸላታት ሕብረተሰብን እዮም። ኦኬ፣ ሕጂ ኸኣ ካብ ዝተሓተ ክሳብ ዝለዓለ ብዞናት ዝተኸፋፈለ ከከም ዓይነት መንበሪኡ ዝተኸፋፈለ ተኣሽሙ ወፂኡ ኣሎ እንድዩ። ናይ ብሓቂ ርትዓዊ ድዩ ሕጂ? እቲ ታሕተዋይን እቲ ላዕለዋይን እቲ ማእኸላይን ዘሎ ናይ ኣሰናንዓ ናይ ክራይ ውዕል ርትዓዊ ዶ ንብሎ ኢና? ምናልባት ገብረ መስቀል እቲ ኣብ ባይታ ዘሎን እቲ ኣብቲ ሰሌዳታት ወፂኡ ዘሎ እንተ ርኢኻ ኣለኻ ክሳብ ክንደይ ኣብ መንጎኡ ፍልልይ ከም ዘሎ እውን ንርኢ ኣሎ። ግን እንታይ እዩ ሕጂ እቲ ንዛረበሉ ዘለና? እቲ ኣብ ባይታ ዘሎ ኩነታት ኩልና ንሪኦ ዘለና ወግሒ ፀብሒ ካብ ግዜ ናብ ግዜ ካብ ወርሒ ናብ ወርሒ ናህሪ እናወሰኽካ ክራይ ወስኽ ወይ ውፃእ እናበልካ ዝንህር ዘሎ እዩ። እዚ ኸዓ ከምታ ቀዲመ ዝጠቐስክዎ ኣብቲ ብወርሓዊ ደመወዙ ዝናበር ሰራሕተኛ ናይ መንግስቲ ንበሎ ኣብ ናይ ውልቃዊ ትካላት ዘውርዶ ዘሎ ሃስያ ንኩልና ርዱእ እዩ ዘሎ። ሕጂ እዚ ሕጂ ወፂኡ ዘሎ መጠን ክራይ ክውሰን ከሎ እውን ንብዙሕ ረቋሒታት ኣብ ግምት ኣትዩ እዩ ወፂኡ ዘሎ። ብዙሕ ረቋሒታት ክብል ከለኹ ክስርሓሉ ዝፀንሐ መጠን ክራይ ኣሎ። ኣብ 2004 ዝወፀ። ካልኣይ ኣብ ባይታ ዘሎ ኩነታት ኣሎ። እዚ ኣብ ባይታ ዘሎ ኩነታት ክራይ ኣሰካፊ ዝኾነ እሞ ከዓ ዘይፅወር እናኮሎ ክመፅእ ዝፀንሐ ሓደ ኣብ ባይታ ዘሎ ኩነታት ኣሎ። ብዓቢኡ ግን ኩነታት ናይቲ ብደመወዝ መንግስቲን ውልቃዊ ትካላት ዝነብር ዘሎ ኣባል ወይ ዜጋ ወይ ህዝቢ ንበሎ ኣብዚኦም ዝወርድ ዘሎ ቀሊል ኣይኮነን። ሕጂ ኣብ ባይታ ከምዚ ኣሎ እሞ በቲ ባይታ ንውሰዶ ክትብል ኣሸጋሪ እዩ። እቲ ቅድሚ 10 ዓመት ዝነበረ ብኡ ንውሰዶ ክትብል እውን ኣጸጋሚ እዩ። ሕጂ እንታይ እዩ ተገይሩ ዘሎ? ንኹሉ እዚ ዝጠቐስክዎ ረቋሒታት ኣብ ግምት ብምእታው ሓደ ርትዓዊ ሜዛናዊ ዝኾነ መጠን ክራይ ክውሰን ተባሂሉ ብኡ እዩ ተወሲኑ ዘሎ። ስለዚ ኣብ ባይታ ዘሎ ነዚ ሕጂ ኣብዚ ተገይሩ ዘሎ መጠን ክራይ ክንረኣዮ ከለና ናይ ምድርን ሰማይን ፍልልይ ኣለዎ። እዚ ተገይሩ ዘሎ ርትዓዊ፣ ሜዛናዊ፣ ርትዓዊ ጥራይ ዘይኮነ እውን ፍትሓውን እዩ። ፍትሓውን እዩ። ኣስመራ ምስ ካልእ ዞባታት ከነነጻጽር ከለና፣ ዞባ ማእኸል ምስ ካልእ ዞባታት ከነነጻጽር ከለና፣ ኣብ ካልኦት ዞባታት ከምዚ ኣብዚ ኣስመራ ንዛረበሉ ጸቕጢ ናህሪ ኣሎ ክትብል ኣይትኽእልን ኢኻ። ብተዛማዲ ማለት እየ፣ የለን ማለት ዘይኮነ፣ ግን ኣብ ኣስመራ ግን ብፍሉይ ኣስመራን ከባቢኣን ምስቲ ብዝሒ ሰብ፣ ምስቲ ሰራሕተኛ መንግስቲ ዝበዝሕ ኣብዚ ምህላው ዝፈጥሮ ዘሎ ጸቕጢ፣ ሕፅረት ናይ ኣባይቲ፣ ዋላ እዚ ንዛረበሉ ዘለና መምርሒ ክሳብ እዚ ዘሎ ሕፅረት ናይ ኣባይቲ መሰረታዊ ፍታሕ ዝረክብ እዩ። ግን ሕፅረት ኣሎ ኢልካ እውን ብዊንታኻ ከም ድልየትካ ናህሪ እናወሰኽካ ነቲ ብደመወዝ ዝናበር ዘሎ ሰብ ኩነታቱ ይኹን ካልእ ካሊእ ኣብ ግምት ከይኣተኻ ብዓቢኡ ድማ ካብ ግብሪ መንግስቲ እናሃደምካ ዝግበር እንታይ ትብሎ የለን። ንዛረብ ከለና ንሕና እዚ መምርሒ እዚ ከምታ ቅድም ዝበልናዮ ብሃገር ደረጃ ንኽትግበር እዩ ተዳልዩ ዘሎ። ብሃገር ደረጃ ንብል ከለና ኣብተን ከተማታትን ሓውሲ ከተማታትን ተሓፅረ ዘይኮነስ ኣብ ገጠራት እውን ከይተረፈ ነዚ ንዛረበሉ ዘለና ኩነታት ናይቲ ኣብቲ ገጠራት ዝሰርሑ ዘለዉ ኣብኡ ዝካረዩ ዘለዉ ኩነታት እውን ኣብ ግምት ኣእትዩ ኣሎ ማለት እዩ። ግን ብሓፈሽኡ ግን ከምዛ ቅድም ይጠቐስክዋ ኣብ ዞባታት፣ ካልኦት ዞባታት ከምዚ ብኣስመራ ዘሎ ወይ ብዞባ ማእኸል ዘሎ ጸቕጢ ወይ ከዓ ናህሪ ናይ ክራይ ኣሎ ክትብል ወይ ስእነት ኣሎ ክትብል ኣይትኽእልን ኢኻ። ካብ ግዜ ናብ ግዜ እውን ዝስራሕ ገዛውቲ ብባዕሎም ዜጋታት ዝሰርሑ ገዛውቲ ኣሎ፣ ብመንግስቲ ዝስራሕ ገዛውቲ ኣሎ፣ ብምምሕዳራት ዝስራሕ ገዛውቲ ኣሎ። እዚ ምናልባት ኣብተን ዞባታት፣ ዋላ እኳ ኣይማረር እምበር ከምዚ ናይ ከተማ ኣስመራን ከባቢኣን ኣይኮነን ማለት እዩ እምበር እተን ኣብያተ ፅሕፈታት እውን ከምዛ ቀዲመ ዝበልክዎ ሓደ ካብቲ መቆፃፀሪ ኣብ ርእሰ ከተማ ናይቲ ዞባ ኮፍ ኢላ ሓንቲ ምምሕዳር ክራይ ኣባይቲ ነቲ ኣብ ታሕቲ ዝግበር ዘሎ ኣብ ደረጃ ሓውሲ ከተማን ዓድን ዝግበር ዘሎ ክትቆፃፀሮ ኣይትኽእልን እያ። ስለዚ እንታይ ተገይሩ ዘሎ? እዘን ቤት ፅሕፈታት እዚኣን ኣብ ኩለን ክሳብ ንኡስ ዞባ ከም ዝወርዳ ሓደ ከምዚ ዝበልክዎ ከዓ ብዓቕሚ ሰበን ብገለ ብገለ ድሮ ሓለፍቲ ተመዲቦምለን እተን ቤት ፅሕፈታት ተዳልየን ኣለዋ። እዚ ዝጠቕሶ ዝፀናሕኩ፣ ሓደ ሓደ ቴክኒካዊ ነገራት ጥራይ ዝፅበያ ዘለዎ እምበር ኩለን እተን ቤት ፅሕፈታት ኣብ ንኡሳን ዞባታት ሓለፍተን ተመዲቦምለን ተዳልየን ይፅበያ ኣለዋ። ንሕና ከዓ ኣብ ዝሓፀረ እዋን እዚ ዝበልክዎ ነገራት እውን ቀልጢፉ ከም ዝማላእ ተገይሩ እውን ስራሐን ክጅመራ እየን። እቲ ምድላዋት ግን ተገይሩ ኣሎ፣ ድልዋት ኣለዋ ማለት እዩ። ኣምባሳደር ማሕሙድ፣ ኣብ መወዳእታ ኣብ ዝወፅእ ዘሎ ሕጋዊ ውዕል ክራይ ገዛ፣ ኣመልኪትካ ንኣባይቲ ፅሕፈት ክራይ ገዛ ንተኻረይትን ኣካረይትን፣ ከተመሓላልፎ ትደሊ መልእኽቲ እንተለካ? ሚኒስትሪ ዜና እውን ምሳይ ከተመሓላልፎ ትደሊ ማለት እዩ። እንታይ እዩ? ከምዛ ቀዲመ ዝበልክዋ ሕቶ ምክትታልን ምቁፅፃርን ምኽባር መምርሕን ሕግን ናይ ህዝቢ ተራ ዓብዪ እዩ። ሕጂ ሓንቲ ክብለ ዘሊ እንታይ ኣነ ህዝቢ ንትሕዝቶን ዕላማን ናይዚ ዝወፅእ ዘሎ መምርሒ ብግቡእ ተረዲኡ ኣብ ምኽባሩ ጥሕሰት ንኸይፍፀም ዘድሊ ምክትታል እጃሙ ከበርክት ምምሕዳር ኣባይቲ ቀጻሊ ጎስጓስ ኣብ ህዝቢ ከካይዳ ሓደ ካብቲ ህዝቢ፣ ምኽንያቱ ህዝቢ ብግቡእ ክርድኦ ክእል ዕላምኡ እንታይ እዩ፣ ትሕዝቶኡ እንታይ እዩ። እዚ እንድሕር ተገይሩ ከምዛ ንዛረበላ ዘለና ህዝቢ ተርኡ ብግቡእ እውን ክዋሳእ ይኽእል እዩ ማለት እዩ። ካሊእ እቲ ጥሕሰት ኣብ ዘጋጥመሉ እዋን ሕጊ ምኽባር እንድሕር ዘየሎ ካብ ኣካራይ ይኹን ካብ ተኻራይ ብኣግኡ ብዘይ ወዓል ሕደር ናብ ሕጊ ከም ዝቐርብ ክኸውን ኣለዎ። እቲ ጥሕሰት ዝፍጽም እዩ። ሓደ ካብቲ ንብሎ ዘለና እዚ መካኒዝም እዚኣ ክትግበር ክትኽእል ኣለዋ። እዚ ዘይምግባርና እዩ እቲ ናይ ምቁፅፃር ዓቕምናን ኣገባብናን ሓይሉ ስለ ዘይፀንሐ ሕጂ ንብሎ ኣለና። ናይ ምክትታልን ምቁፅፃርን ስርዓትና ክሕይል ኣለዎ እንድሕር ንብል ኮይና ዝተጋገየ ዝጠሓሰ ሕጊ ዘየኽበረ ብኣግኡ ኣብ ሕጊ ከም ዝቐርብን ዝግብኦ ሕጋዊ ስጉምቲ ከም ዝውሰዶ ክገብር ኣለዎ። ስለዚ እዚአን እተን መሰረታውያን ኣብተን ኣብያተ ፅሕፈታት ክገብረኣን ዘለወን ኢለ ይገምት። ምስኣ ምናልባት ኣካረይትን ተኻረይትን እንታይ እዮም ክገብሩ ዘለዎም ትብል ሕቶ እያ። እዋ። ሓደ ሕጋዊ ኣሰራርሓ ምኽታል ተመሰረታዊት እያ። ዕላማ ናይዚ እንታይ እዩ? ኩሉ ውዕላት ክምዝገብ ኣለዎ። ስኑድ ክኸውን ኣለዎ። ሓደ ካብታ ዝዛረበላ ዝነበርና ስኑድ ክኸውን ኣለዎ። እዚ ውዕላት እዚ እንተ ደኣ ተሰኒዱ፣ እንተ ደኣ ተመዝጊቡ፣ እቲ ኣካራይን ተኻራያን ድማ ውዕላቱ ኣመዝጊቡ ብሕጊ፣ ዝምድነታቱ እውን ኣብቲ ሕጋዊ መሰረት ተመርኪሱ፣ ኣብ መንጎኡ ዝህሉ ንገዛ ርእሱ ተሓታትነት ምትሕታት እንድሕር ኣሎ ኮይኑ ሕጋዊ ሽም ዝኸውን፣ ዘይሕጋዊ እንተኮይኑ ሓደ ካብቲ ፀገም እየ። እዚ ሓደ ኣካረይትን ተኻረይትን ብዝከኣል መጠን ዝገብርዎም ውዕላት ናይ ግዜኦም ብዘይገድስ 3 ወርሒ ትኹን 5 ወርሒ ትኹን 2 ዓመት ትኹን 10 ዓመት ትኹን ክምዝገብ ክኽእል ኣለዎ። ሓደ ካብታ ዝበልኩኹም እየ። ኣብዛ ዝገበርናዮ ዳህሳስ ዘይተመዝገበ ልዕሊ 60 ምእታዊት ካብቲ ዝተገበረ መፅናዕቲ ዝተረኽበ ሓበሬታ ልዕሊ 60 ምእታዊት ካብቲ ውዕል ክራይ ምዝጉብ ኣይፀንሐን፣ ስኑድ የርኢ ኣይኮነን። ዘይሕጋዊ ምዃኑ ዘይኣኽሎ እውን በታ ሓደ ወገን እውን ግብሪ መንግስቲ እውን ይከፍል ኢሉ ማለት እዩ። ስለዚ ንኣካረይቲ እንታይ ዝብል ኣነ ኩሉ እቲ ዝገብርዎ ውዕላት ሓፂር ይኹን ነዊሕ ክምዝግብዎን ክስንድዎን ኣብ ምሕዳር ክራይ ኣባይቲ፣ ምክንያቱ ሕጂ ምክንያት የለን። ኣብ ከከባቢኻ ኣብ ነንኡ ዞባኻ ምሕዳር ኣብያተ ፅሕፈት ክራይ ኣባይቲ ስለ ዘሎ እዚ ንብሎ ዘለና ዝገብርዎ ውዕላት ክምዝግቡ ሓደ። ካልኣይ ድማ ዘይተርፈካ ሕጋዊ ግዴታ ኣሎ። ሕጋዊ ግብሪ መንግስቲ እውን ኣብ ግዜኡ ክኸፍሉ። እዚ ኣንተን መሰረታዊት ኣነ ከም ከዘኻኽረን ዝድሊ እምበር እዚኣን ኣይፍለጣን ማለት ኣይኮነን። ኣብ ኩሉ እዚ ቅድሚ ሕጂ ዝወፅእ ዝነበረ መምርሒታት ንበሎ፣ ኣዋጃት ንበሎ፣ ምስ ክራይ ዝተኣሳሰረ ኩለን ዝጥቀስ ዝነበረ እዩ። ግን ሕጂ ንብገሰሉ ዘለና እዚ ኣብ ባይታ ብዘይፅወር መንገዲ እናንሃረ ዝመፅእ ዘሎ ክራይ፣ ኣብ መንጎ ኣካረይትን ተኻረይትን ዝፍጠር ዘሎ ምስሕሓብ፣ ንዕኡ ከመይ ጌርና ናብቲ ቅኑዕ መስመሩ ንመልሶ፣ ናብቲ ሕጋዊ መንገዱ ንመልሶ፣ መቆፃፀሪ ንገብረሉ። ስለዚ እዚ መምርሒ እዚ ብናይ ኩሉ ምትሕብባር፣ ብናይ ምሕዳር ዞባታት ንበሎ፣ ብናይ ህዝቢ ተግባራዊ ክኸውን ትፅቢትናን እምነትናን እዩ። ኣምባሳደር ማሕሙድ ዓሊ ሑሪ፣ ጠቕላሊ ኣካያዲ ቤት ፅሕፈት ሚኒስትሪ ዞባዊ ምሕደራ፣ ስለቲ ዝሃብካና ሰፊሕ መብርሂ ብስም ተኸታተልቲ ነመስግነካ። የቐንየለይ። ኣነ እውን ኣመስግነኩም ነቲ እዚ ዕድል ዝኸፈትኩምለይ። እምበኣርከ ዝኸበርኩም ተኸታተልቲ፣ ምስ ኣምባሳደር ማሕሙድ ዓሊ ሑሪ ከነካይዶ ዝጸናሕና ቃለ መሕትት ኣብዚ ተዛዚሙ ኣሎ። ስለምክትታልኩም ነመስግን።